ሀገራዊ ማህበር ሐርበኛታት ስንኩላን ኩናት ኤርትራ በመድረኽ ፓልቶክ ኢፒኤልኤፍ ህግደፍ ቪዥን ሩም ካብ ዝተጠርነፉ ኣብ ዝተፈላለዩ ሃገራት ዝነብሩ ኤርትራውያን ገንዘባዊ ደገፍ ረኺቡ ጋዜጠኛ ሳሙኤል ሀብተ ሚካኤል ዘዳለዎ ዜናው ጸብጻብ ጴጥሮስ መንግስት ቀርቦ እዩ ኣብ ዝተፈላለዩ ሃገራት ካብ ዝነብሩ ኤርትራውያን ዝተኣከበ 187,238 ዶላር ኣሜሪካ ትማሊ 12 መጋቢት ብመልክዕ ሓገዝ ንሃገራዊ ማሕበር ሐርበኛታት ስንኩላን ኩናት ኤርትራ ተበርኪቱ ኣብቲ ኣብ ማእከላይ ቤት ጽሕፈት ማሕበር ዝተኻየደ ናይ ምርኻብ ስነ ስርዓት ኣቦ ወንበር ሃገራዊ ማሕበር ሐርበኛታት ስንኩላን ኩናት ኤርትራ መምህር ገብረ ብርሃን ኢያሱ እቲ ብሰናይ ድሌትን ተበግሶን መድረኽ ፓልቶክ ኢፒኤልኤፍ ህግደፍ ቪዥን ሩም ዝተኣከበ ገንዘብ ኣብ መዓላ ኣባላት ብሓፈሻ ብፍላይ ድማ ብዕድመ ዝደርፉ ስንኩላን ክውዕል ምዃኑ ሓቢሩ እዚ ገንዘብ እዚ ሕጂ ንገድና ዘበጋገስና የመጽናዕትሉ ነዞም ብዕድመ ዝደፍኡን ኣብ ሕማቕ ኩነታት ዘለውን ሓደ ካብቲ መደብና ያጽኒዕና ንዓታቶም ደገፍ ምግባር ولا تزغلط كون حدا خفت اذا مدبزي اكم كوعل مخانو غليصنا لمنا معناتنا اذا حذفه غزي امدهانيتن ابصقما دق نستين كم زوعل غيرنا دارغا 227 زخونا صقما دق نستيو حاجز غيرنا لن نتم بمدرخ بالتوك EPLF هگدف فيجن روم ዝተጠርነፉን ነቲ አበርክቶ ዝገበሩን ዜጋታት ወኪሎም ዝመጹ ዶክተር ፍካክ ህብቴስ ካብ ሕብራት መንግስታት አሜሪካን ወይዘሮ ኤልሳ ሩእሶም ካብ ዓባይ ብሪጣንያን ነኤሪና ብዝሃቦ ቃል ንስንኩላንን ደቂ ሰዋዕትን ምሕጋዝ ሓላፍነት ኩሉ ዜጋ ምዃኑ ብምዝኽኻር ኣብ መጻኢ ብዝሰፍሐን ዝተወደበን ኣገባባት አበርክቶም ከዕዙ ምዃኖም ኣረጋጊጾም እቶም ወኪሎም ዘለኹ ሰባት ዘይፈልጦም ሰባት ወኪለ መጽኢ ኣለኹ ግን እቲ ሰናይ ግብሪ ስለ ዝኾነ እዞም ዘይፈልጦም ሰባት ብሽሞም ዘይፈልጦም ኣበይኹም ዝቕመጡ ዘይፈልጦም ሓንቲ ነገር ብዛዕባኦም ዝፈልጣ ኤርትራውነት ጥራያ እታ ኤርትራውነቶም ከዓ ባዓጊቦም እምነትና ምሕጋዝ ስለደለው ነዞም ስንኩላት ኣህዋትና ስንኩላት ንብሎም ሓበና ኹርዓትና ሽልማትና ኖም ሓገዝ ኣዋፂኦም ሲ ኖው ኸብጽሕ ኣነ መጽእ ኣለኹ إذن السنكولنا نجبرو دلنا زجبعنا كلتا بروجكت لنا أبعمت حدا السنكولات حدا السوقات زي أنكلت إنا حزنا زلنا أنا أبنا تحج جمرنا لنا خالقيت بروجكت زي أودينا إنا كتسأل إزي كنجبرونا حسب كابزن العلون كتسأل هنسرحنا نلل زي إيرترا أبركتو زي كاتاتا يزد لي أزولو بزبل تيما بمدرخ بالتوك EPLF هجدف فيجن روم زتاكب جنزب ኤርትራውነትን ምትእማንን ጥራይ ብዝጠምሮም በአካል ዘይፋለጡ ኣብ ማእከላይ ምብራቅ ሕብራት መንግስታት አሜሪካ ካናዳ ዝተፈላለዩ ሃገራት ኤውሮጳ አፍሪካን አውስትራሊያን ዝርከቡ ዜጋታት ዘዋጽኡ እዩ መድረኽ ፓልቶክ EPLF ህግደፍ ቪዥን ሩም ቅድሚ ሕጂውን ንመደባት ሃገራዊ ማሕበር ሐርበኛታት ስንኩላን ኩናት ኤርትራ ንመሰሰኒ ማዕከን ስዋዓት ከምኡውን ንኣለይቲ ስንኩላን ዜጋታት ዝደገፍ ክገብር ምጽንሑ ይፍለጥ ሃገራዊ ማሕበር ሐርበኛታት ስንኩላን ኩናት ኤርትራውን ኣብ ዝተፈላለዩ እዋናት ኣብ ውሽጢ ሃገርን ወጻን ካብ ዝጥርነፉ ጨናፍሩን ጉድሳት ውልቀ ሰባትን ገንዘባውን ንዋታውን ሓገዛት ክረክብ ጸኒሑ እዩ